ቀንዲ ፍጻሜታት ናይዚ ሰሙን እዚ። ሰላምታና ተቐበሉ ዝኸበርኩም ተኸታተልቲ መደባትና። ናይዚ ሰሙን እዚ ቀንዲ ፍጻሜታት ሒዝና ምሳኹም ክንጸንሕ ኢና። ክሳዕ ፍጻሜ ምክትታልኩም ኣይፈለየና። ፕረዚደንት ኢሳያስ ኣፈወርቂ ብዕድመ ፕረዚደንት ዓብዱልፋታሕ ኣልሲሲ ኣብ ሪፓብሊክ ግብጺ ናይ ሰለስተ መዓልታት ወግዓዊ ምብጻሕ ፈጺሙ። ብዕድመ ፕረዚደንት ዓብዱልፋታሕ ኣልሲሲ ኣብ ግብጺ ናይ ሰለስተ መዓልታት ወግዓዊ ምብጻሕ ዝፈጸመ ፕረዚደንት ኢሳያስ ኣፈወርቂ ብሰንበት 25 ለካቲት ኣብ ከተማ ካይሮ ዝርከብ ታሪኻውን ሃይማኖታውን ኣገዳስነት ዘለዎ ቦታታት፣ ቅርስታትን ኣብያተ መዘክርን በጺሑ። ፕረዚደንት ኢሳያስ ብሚኒስተር ሃብቲ ማይ ግብጺ ተሰንዩ ዝገበሮ ዑደት ፍቕያ ሳላሓዲን ኣልኣዩቢ፣ ሃገራዊ ቤተ መዘክር ስልጣነታት ግብጺ፣ ከምኡውን እቲ ዓቢ ቤተ መዘክር ዘጠቓለለ እዩ። ሃገራዊ ቤተ መዘክር ግብጺ ጥንታዊ ኣነባብራ፣ ኣልባሳትን ስልማትን ግብጻውያን፣ ናውቲ ማእቶት፣ ሙምያታትን ካልእን፣ እቲ ዓቢ ቤተ መዘክር ድማ ኣሽሓት ዓመታት ዝገበረ ንቅድን ጥበብን ህንጻ ጥንታውያን ግብጻውያን ዘርኢ ግዙፍ ዓንድታት፣ ሓወልትታትን ጣኦታትን ዝርከቦ ኮይኑ፣ ኣካየድትን ሞያውያንን ናይ ክልቲኡ ኣብያተ መዘክር ንፕረዚደንት ኢሳያስን ንሱ ዝመርሖ ልኡኽን ሰፊሕ መግለጺ ሂቦሞ። ፕረዚደንት ኢሳያስ ኣብ ደብተር ርእይቶታት ዓበይቲ ኣጋይሽ ኣብ ዘስፈሮ ርእይቶ ንሰራሕቱን ዓቀብቱን የውሃና ኢሉ። ብዘይካዚ ፕረዚደንት ኢሳያስ ኣፈወርቂ ብሚኒስተር ሃብቲ ማይ ሪፓብሊክ ግብጺ ተሰንዩ ኣብ ማእከል ስነ ፍልጠታዊ ምርምርን ስልጠናን ሃብቲ እንስሳ ዑደት ፈጺሙ። እዚ ካብ ከተማ ካይሮ ኣስታት 100 ኪሎ ሜተር ርሒቑ ዝርከብ ማእከል ኣብ ዘመናዊ ሜላታት ምርባሕ፣ ምድቓልን ምስባሕን ናይ ጸባ ከብቲ ከምኡውን ምምስራሕ ጥዕንኡ ዝሓለወ ጸባን ውጽኢቱን ዝነጥፍ ኮይኑ ኣብ ትሕቲኡ ዝመሓደር ልምዓት ሓምላይ ምግቢ እንስሳን ውሱን ዓይነታት ኣሕምልትን የጠቓልል። ኣካየድቲ ናይቲ ማእከል ንፕረዚደንት ኢሳያስን ንሱ ዝመርሖ ልኡኽን ብዛዕባ ዕላማን ተልእኾን ናይቲ ማእከል፣ ስፍሓቱን ዘሰላስሎ ንጥፈታትን ከምኡውን ፍርያት ጸባ ንምስሳንን ጥዕንኡ ንምውሓስን ዝካየድ ምርምራዊ ስራሓት ዝምልከት ብምርኢት ቪድዮ ዝተደገፈ መብርሂ ሂቦም እውን ንክፍልታት ናይቲ ማእከል ክዕዘብ ዓዲሞሞን። ፕረዚደንት ኢሳያስ ኣፈወርቂ ኣብ ሪፓብሊክ ግብጺ ዘካየዶ ናይ ሰለስተ መዓልታት ወግዓዊ ምብጻሕ ዛዚሙ ብ27 ለካቲት እዩ ናብ ሃገሩ ተመሊሱ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ምስ ፕረዚደንት ኢሳያስ ሓቢሩ ተጓዒዙ ነይሩ እዩ። ልኡኽ ኤርትራ ብ20 ለካቲት ኣብ ከተማ ኒውዮርክ ኣብ ዝተቓንዐ ኣኼባ ፍልይቲ ኮሚተ ቻርተር ውድብ ሕቡራት ሃገራትን ምሕያል ተራ ናይቲ ውድብን ንመርገጺ ኤርትራ ዘነጽር መደረ ኣስሚዑ። ልኡኽ ኤርትራ ኣብ መደርኡ ንኣገዳስነት ናይቲ እታ ፍልይቲ ኮሚተ ከም ባይታ ንምሕያል ቻርተር ውድብ ሕቡራት ሃገራትን እቲ ውድብ ብዓቢኡን እትገብሮ ኣበርክቶ ብምጥቃስ ፍትሓውን ርትዓውን ሰላማዊ ኣህጉራዊ ስርዓት ምስ ሓቀኛ ሽርክነትን ሓባራዊ ብልጽግናን ንምርግጋጽ ዘሎ ባህጊ ዘስምር ብቑዕ ትካላት ክውን ንምግባር መብጽዓታት ምሕዳስ ኣገዳሲ ከም ዝኾነ ገሊጹ። እዚ ናብ ፍረ ክበጽሕ ዝኽእል ግና ተገዛእነት ንመትከላት ቻርተር ሕቡራት ሃገራት ምስ ዝረጋገጽ ጥራይ ከም ዝኾነ እውን ኣነጺሩ። ጉጅለ ገለ ሃገራት ንሓፈሻዊ መትከላት ኣህጉራዊ ሕጊ ብዝተፈላለየ መልክዓት ጎስየን በይናኣዊ ኣስገዳዲ ስጉምታት ክወስዳ ምርኣይ ዘሕዝን ምዃኑ ዝጠቐሰ ልኡኽ ኤርትራ፣ እዚ ብውልቀ ሃገራት ወይ ብዞባውያን ውድባት ብጉልባብ ስግኣት ንሰላምን ጸጥታን ከምኡውን ጥሕሰት ሰብኣዊ መሰላት ኣብ ልዕሊ ዘይኣባል ሃገራት ዝጸንዕ እገዳታት ንልዕሊ ሓደ ሲሶ ካብ ህዝቢ ዓለም ግዳይ ገይሩ ከም ዘሎ ብምሕባር፣ እተን ቀንዲ ስግኣት ሰላምን ጸጥታን፣ ልምዓትን ምዕባለን ከምኡውን ሰብኣዊ መሰላት ኣህጉራዊ ማሕበረሰብን ቀንዲ ዓንድታት ሕቡራት ሃገራትን ኮይነን ዘለዋ እተን ባዕለን ከሰስትን ባዕለን ፈረድትን ዝኾና ሃገራት ምዃነን ኣገንዚቡ። ልኡኽ ኤርትራ ኣብ መወዳእታ ንሰላማዊ ፍታሕ ግጭታት ብዝምልከት ንጥፈታት ናይታ ፍልይቲ ኮሚተ ፖለቲካዊ መልክዕ ብምትሓዝ ብልኡኻት ገለ ሃገራት ዝረአ ዘይሃናጺ ኣረኣእያ ዘሕዝን ምዃኑ ብምሕባር፣ ኤርትራ ብዝተፈላለዩ ልኡኻት ንዝቐረበ እንተላይ ሓድሽ እማመታት ዕቱብ ግምት ክወሃቦ ኣገዳሲ ኢላ ከም እትኣምን ኣነጺሩ። ልኡኽ ኤርትራ ኣብ ቤት ጽሕፈት ውድብ ሕቡራት ሃገራትን ካልኦት ኣህጉራውያን ውድባትን ኣብ ጀኔቫ ብ28 ለካቲት ኣብ ዝተቓንዐ ኣብ ኩነታት ሰብኣዊ መሰላት ኣብ ኤርትራ ኣብ ዝዘተየ ኣኼባ ባይቶ ሰብኣዊ መሰላት መደረ ኣስሚዑ። ልኡኽ ኤርትራ ኣብ መደርኡ ኤርትራ ኣብ ዝሓለፈ 12 ዓመታት ግዳይ ዘይሓላፍነታዊ ክስታትን ጸለመን ናይቲ ፖለቲካዊ መልክዕ ዝሓዘን ዘነጻጸረን መዝነት ኣቦ መንበርነት ባይቶ ሰብኣዊ መሰላት ኮይና ምጽናሓ ብምጥቃስ ንመርገጺ ኤርትራ ኣብ ሕቶ ሰብኣዊ መሰላት ዘነጽር መብርሂ ኣቕሪቡ። ኤርትራ ንምኽባርን ምሕላውን ሰብኣዊ መሰላት ዝሰፍሐ መዳዩ ንዘለዋ ጽኑዕ መብጽዓ ተረጋግጽ ዝበለ ልኡኽ ኤርትራ፣ እዚ ሕመረት ናይቲ ብነዊሕን ጽንኩርን ቃልሲ ንሰብኣዊ መሰላት ህዝቢ ኤርትራ ዝተረጋገጸ ሃገርነት ከም ዝኾነ ብምንጻር፣ ዋላ እኳ ግዳማዊ ተጻብኦታት እንተነበረ፣ ኤርትራ ዕላማታታ ንምውቃዕን ኣብ ህይወት ዜጋታታ ትርጉም ዘለዎ ለውጢ ንምምጻእን ማሕበራዊ ፍትሕን ርእሰ ምርኮሳን ማእከል ዝገበረ ናይ ልምዓት ፖሊሲ ብምሕንጻጽ ጸኒዓ ከም ዝሰርሐትን ኣብ ዝተፈላለየ ጽላታት ዝምስገን ገስጋስ ከም ዘመዝገበትን ኣብሪሁ። ሎሚ ዓመት ኣብ ጥንታዊት ኣዱሊስ ብዝተገብረ ኩዕታ ካብ 1500 ክሳብ 500 ቅድሚ ልደተ ክርስቶስ ንዝነበሩ መድረኻት ታሪኽ ዝእንፍት ስርሓት ካይላ ተረኺቡ። እቲ ርኽበት ነቲ ካብ ቀዳማይ ክሳብ ሻብዓይ ክፍለ ዘመን ድሕሪ ልደተ ክርስቶስ ዝዝርጋሕ ኣቐዲሙ ኣብቲ ቦታ ዝተረኽበ ኣሰራት ታሪኽ ዝድርዕን ንቐዳሞት መድረኻት ታሪኽ ናይቲ ጥንታዊ ቦታ ንምርዳእ ዝሕግዝን ምዃኑ ተመራመርቲ ስነ ጥንቲ ሓቢሮም። ኣዋሃዲ ፕሮጀክት ኣዱሊስ ዶክተር ጸጋይ ሜዲ ንኤሪና ኣብ ዝሃቦ ሓበሬታ፣ ካብ ምጅማር ኩዕታ ኣዱሊስ ኣትሒዙ ንዝተፈላለየ መድረኻት ዘመልክት ስርሓት ካይላ እኳ ይርከብ እንተነበረ፣ እዚ ናይ ሕጂ ግና ብጥንታውነቱ ኮነ ሓቒፍዎ ብዘሎ መድረኻት ታሪኽ ሓለፋ ከም ዘለዎ ብምሕባር፣ ኣድላይ ምርምራት ምስ ተገብረሉ ንታሪኽ ሃገርናን ዞባናን ኣጉሊሑ ዘርኢ ከም ዝኸውን እሙንትኡ ገሊጹ። ኮሌጅ ስነ ፍልጠት ማይ ነፍሒ ብ29 ለካቲት ኣብ ዝገበሮ ስነ ስርዓት፣ ኣብ ቀዳማይ ፍርቂ ዓመት 2023-24 ብሉጽ ውጽኢት ንዘመዝገቡ 37.1 ሚእታዊት ደቂ ኣንስትዮ ዝርከብኦም 444 ተምሃሮኡ ሸሊሙ። እቶም ንሽልማት ዝበቕዑ 3.25 ልዕሊኡ ነጥቢ ዘመዝገቡ ክኾኑ ከለዉ፣ 391 ማለት 88 ሚእታዊት ተምሃሮ ቀዳማይ ዓመት፣ እቶም ዝተረፉ 53 ድማ ተምሃሮ ሳልሳይን ራብዓይን ዓመት እዮም። ዲን ናይቲ ኮሌጅ ፕሮፌሰር ገብራይ ኣስገዶም ኣብ ዘስምዖ ቃል፣ ዕላማ እቲ ሽልማት ነቶም ብሉጻት ንዝበለጸ ስራሕን ውጽኢትን ንምትብባዕ፣ ኣብቶም ካልኦት ድማ ቅዱስ ቅንኢ ንምፍጣር ከም ዝኾነ ብምጥቃስ፣ ሎሚ ዓመት ንሽልማት ዝበቕዑ ተምሃሮ ቀዳማይ ዓመት ካብቶም ናይ 2021-22 ብ4 ሚእታዊት ወሰኽ ከም ዘርኣዩ ሓቢሩ። ክቡራት ሰማዕትና፣ ዝቕጽል ቀንዲ ፍጻሜታት ወጻኢ ሃገር እዩ። ምሳና ጽንሑ። መንግስቲ ህዝባዊት ሪፐብሊክ ቻይና ንኣበርክቶ ሃገሩ ኣብ ዕቤት ኣህጉራዊ ቁጠባን ብዙሕ ቁጠባዊ ንግዳዊ ስርዓትን ኣመልኪቱ ብኣሜሪካ ንዝተዋህበ መግለጺ ነጺግዎ። ሚኒስትሪ ንግዲ ቻይና ብ26 ለካቲት ኣብ ዘውጽኦ መግለጺ፣ ቻይና ካብ ኣባላት ኣህጉራዊ ውድብ ንግዲ ዝዓበየ ቁጠባ ከም እትውንን ሃገር መጠን፣ ንመስርሕ ብዙሕ ቁጠባዊ ንግዳዊ መስርሕ ኣብ ምድጋፍ መሪሕ ተራ ክትጻወት ምጽንሓ ብምጥቃስ፣ ንመትከላት እቲ ቅድሚ 20 ዓመታት ዝተጸንበረቶ ውድብ ብምሉእነት ከም እተተግብር ኣረጋጊጹ። ኣብ ዛምቢያ ለበዳ ሕማም ሸሮኽ ብልዑል ናህሪ ኣብ ዝላብዓሉ ዘሎ እዋን፣ ኣብ 2024 ጥራይ በቲ ሕማም ልዕሊ 700 ሰባት ከም ዝሞቱ ጸብጻባት ጥዕና እታ ሃገር ሓቢሮም። ብሰንኪ እቲ ለበዳ ልዕሊ 20,000 ተለኺፎም ብምህላዎም፣ ቁጽሪ ምዉታት ብዕጽፊ ክዛይድ ከም ዝኽእል እቶም ጸብጻባት ኣሚቶም ኣለዉ። ኣብ 2024 መጠነ ኣህጉራዊ ንግዲ እወታዊ ዕቤት ከርኢ ከም ዝኽእል ኣህጉራዊ ውድብ ንግዲ ኣሚቱ። ዳይሬክተር ናይቲ ውድብ ንጎዚ ኦኮንጆ ብ26 ለካቲት ኣብ ዝሃበቶ መግለጺ፣ እቲ ጽላት ኣብዚ ዓመት እዚ ናይ ልዕሊ 3 ሚእታዊት ገስጋስ ከርኢ ተኽእሎ ከም ዘሎ ሓቢራ። ይኹን እምበር፣ እቲ መጠነ ዕቤት ብደረጃ ዓለም ምዕሩይ ክኸውን ከም ዘይክእል ክኢላታት ቁጠባ ብኣግኡ ይገልጹ ኣለዉ። እስካንዲኔቭያዊት ሃገር ሽወደን ናብ ኪዳን ሰሜን ኣትላንቲክ ኔቶ ንምጽንባር ዘቕረበቶ ሕቶ፣ ባይቶ ሃንጋሪ ብ26 ለካቲት ኣብ ዘውዓሎ መጋባእያ ብዓብላሊ ድምጺ ከም ዘጽደቖ ተቓሊሑ። ባይቶ ሃንጋሪ ንምጽንባር ሽወደን ናብ ኔቶ ዝድግፍ ዘሎ፣ ቀዳማይ ሚኒስተር እታ ሃገር ብ23 ለካቲት ኣብ ሃንጋሪ ዑደት ብምፍጻም፣ ኣብ መንጎ ክልቲኤን ሃገራት ሓያሎ ስምምዓት መሸጣን ምምዕባልን ኣጽዋር ድሕሪ ምኽታም እዩ። በዚ ድማ ሽወደን ናብቲ ኪዳን ክትጽንበር ከተቕርቦ ዝጸንሐት ሕቶ ክሰምረላ በቒዑ ኣሎ። መንግስቲ ሩስያ ሰደድ ነዳድን ውጽኢቱን ንሽዱሽተ ኣዋርሕ ናይ ምውንዛፍ ስጉምቲ ወሲዱ። እቲ ብቀዳማይ ሚኒስተር ሚኻኤል ሚሽቱስቲን ዝሓለፈ ውሳኔ ንዘቤታዊ ጠለብ ብምምላእ ናህሪ ዋጋ ነዳድን ውጽኢቱን ንምጉዳል ዝዓለመ ምዃኑ መንግስቲ ሩስያ ሓቢሩ። ደቡብ ኮርያን ኣሜሪካን ጸጥታዊ ስግኣት ሰሜን ኮርያ ንምግታእ ዝዓለመ ምዃኑ ዝገለጽኦ ሓበራዊ ወተሃደራዊ ልምምድ ካብ 4 ክሳብ 14 መጋቢት ከም ዘካይዳ ኣፍሊጠን። እቲ ልምምድ ኒኩለሳዊ ዓቕምታት ሰሜን ኮርያ ንምግታእ ዝዓለመ ከም ዝኸውን ድማ ሰብ መዚ ምክልኻል ክልቲኤን ሃገራት ብ28 ለካቲት ሓቢሮም። ሃገራት ኤውሮጳ ናብ ዩክሬን ኣጋር ሰራዊት ክሰዳ ከም ዝኽእላ ንዝእምት ፕረዚደንት ፈረንሳ ዝሃቦ መግለጺ ጀርመን ነጺጋቶ። ሚኒስተር ምክልኻል ጀርመን ቦሪስ ፒስቶሪዮስ ብ27 ለካቲት ኣብ ዝሃቦ መግለጺ፣ እቲ ሓሳብ ነቲ ኲናት መሊሱ ዘጋድድ ምዃኑ ብምሕባር፣ ተቐባልነት ክህልዎ ከም ዘይግባእ ኣረዲኡ። ኤውሮጳዊ ሕብረት ሳዕቤናት ሕጽረት ጸዓት ንምቅላል ኣባላቱ መጠነ ሃልኪ ባህርያዊ ጋዝ ከጉድሉ ኣተሓሳሲቡ። ዝሓለፈ ዓመት መጠነ ኣህላኽነት ባህርያዊ ጋዝ ብ15% ከም ዝጎደለ ዝገለጸ እቲ ሕብረት ኣብ 2024 ብ18% ክንኪ ጸዊዑ ኣሎ። ኣብ ደቡብ ኮርያ ኣብ 2023 ብደረጃ ዓለም እቲ ዝተሓተ መጠነ ወሊድ ከም እተመዝገበ ጸብጻባት ኣፍሊጦም። ብመሰረት እቶም ጸብጻባት ኣብታ ሃገር ኣብ 2022 መጠነ ወሊድ ሓንቲ ኣደ ብገምጋም 0.78% ዝነበረ ኣብ 2023 ናብ 0.72 ወሪዱ። በዚ ድማ ኣብታ ሃገር ኣብ 2022 ኣስታት 260,000 ቆልዑ ክውለዱ ከለዉ ኣብ 2023 እቲ ኣሃዝ ናብ ትሕቲ 250,000 ከም ዝወረደ ተገሊጹ። ኣብ ደሞክራሲያዊት ሪፓብሊክ ኮንጎ ዓስኪሩ ዘሎ ዓቃብ ሰላም ሰራዊት ውድብ ሕቡራት ሃገራት ንሓደ ካብቲ ሰፊርዎ ዝጸንሐ መዓስከራት ንሰራዊት እታ ሃገር ከም ዘረከበ ኣፍሊጡ። እቲ ስጉምቲ ኣካል ናይቲ እቲ ዓቃብ ሰላም ሰራዊት ካብ ሃገሮም ንምስሓብ ወጺኡ ዘሎ መደብ ምዃኑ ሰብ መዚ ዲሞክራሲያዊት ሪፓብሊክ ኮንጎ ሓቢሮም። ሰራዊት ኣባል ሃገራት ኪዳን ሰሜን ኣትላንቲክ ኔቶ ናብ ዩክሬን ምስ ዝዋፈር ሃገሩ ልኡላውነታን ግዝኣታዊ ሓድነታን ንምርግጋጽ ኣድላይ ስጉምቲ ካብ ምውሳድ ድሕር ከም ዘይትብል ፕረዚደንት ሩስያ ቭላድሚር ፑቲን ኣጠንቂቑ። ፕረዚደንት ፑቲን ነዚ ዝሓበረ ንፖሊሲታት መንግስቱ ኣብዚ ዓመት ኣመልኪቱ ብ29 ለካቲት ኣብ ዘስምዖ ብማዕከናት ዜና እታ ሃገር ብቐጥታ ዝተመሓላለፈ መደረ እዩ። ሩስያ ኣብ ግዝኣተን ንዩክሬን ደገፍ ኣጽዋር ዝገብራ ዘለዋ ሃገራት ምዕራብ ክበጽሕ ዝኽእል ዝተራቐቐ ኣጽዋር ከም እትውንን ዘዘኻኸረ ፕረዚደንት ፑቲን ተወሳኺ ልዕለ ፍጥነት ድምጺ ዝውንጨፍ ባሊስቲካዊ ሚሳይላት ናብ መሳርዕ ሰራዊት ከም ዝለኣኽ ገሊጹ። ምስ ምጽንባር ሽወደንን ፊንላንድን ናብ ኔቶ ሩስያ ምዕራባዊ ግንባራ ከተደልድል ከም እትግደድ እውን ሓቢሩ። መንግስቲ ቻይና ብጉዳይ ርእሰ ምምሕዳር ሆንግ ኮንግ ንዝግበር ግዳማዊ ምትእትታው ብምኹናን ተሪር መልሰ ግብሪ ከም ዝወሃቦ ኣጠንቂቑ። መንግስቲ ቻይና ነዚ ዝሓበረ ሚኒስተር ጉዳያት ወጻኢ ብሪጣንያ ነቲ ርእሰ ምምሕዳር ኣመልኪቱ ንዝወጸ ሕጋዊ ኣዋጃት ዝቃወምን ዝነቅፍን መግለጺታት ድሕሪ ምዝርግሑ እዩ። ዝኸበርኩምን ዝኸበርክንን ሰማዕትና፣ ትሕዝቶ ናይ ሰሙን እዚ ቀንዲ ፍጻሜታት ኣብዚ ዛዚምና ኣለና። ዳናይ ተስፋዝጌ ምሳኹም ጸኒሐ። ምስ ተረፉ መደባት ሰላም። 8:30 ዝጀመረ ፈነወ ድምፂ ሓፋሽ ኣብ ምክትታል እትርከቡ ክቡራትን ክቡራንን ሰማዕትና፣ ፈነወና ኣብ ምክትታል ምሳና ብምህላውኩም እናመስገና ናብ መደብ መቓልሒ ስፖርት ኢና ክንሰግር። ፊደል ገብረ ህይወት ከምኡውን ዳናይ ተስፋዝጊ ዝተፈላለየ ስፖርታዊ ንጥፈታት ውሽጢ ሃገርን ወፃእን ኣዋዲዶም ኣለዉ። ናብቲ ትሕዝቶ ነስግረኩም። እሞ ንሰላምን ሰናይን ዝሓዘለ ሰላምታና ተቐበሉ ክቡራት ተኸታተልትና። መደብ ስፖርት ሒዝና ቀሪብና ኣለና። ክሳዕ ፍጻሜ ምክትታልኩም ኣይፈለየና። ዮና ቀዳማይ ዲቪዥን ኩዕሶ እግሪ ዞባ ማእከል ጽባሕ ሰንበት ናይ ሓምሻይ ሰሙን ግጥማቱ ኣብ ዘሰላስለሉ ቀይሕ ባሕሪ ምስ ኣልታሕሪር ከምኡውን ደንደን ምስ ኩባንያ ዕንጨይትን ሓጺንን ሰምበል ጸወታ ተሰሪዐለን ኣሎ። ምስ ኩባንያ ዕንጨይትን ሓጺንን ሰምበል እትጋጠም ጋንታ ደንደን ምስተን 10 ነጥቢ ሒዘን ጎኒ ጎና ዝኸዳ ዘለዋ ጋንታታት ቀይሕ ባሕርን ኣልታሕሪርን ብተመሳሳሊ 10 ነጥቢ ኣኪባ እያ እትቕጽል ዘላ። እዛ ሻምፒዮንነታ ንምዕቃብ ኣብ ሓያል ጻዕሪ እትርከብ ጋንታ ኣንጻር እታ ኣብ ልዕሊ ገዛ ባንዳ ዓወት ብምምዝጋብ 3 ነጥቢ ሒዛ ዘላ ኩባንያ ሰምበል እያ እትጋጠም ዘላ። እዛ ጋንታ ኣንጻር እቶም ጉልቡታት ኣባላት ጋንታ ኩባንያ ሰምበል እተካይዶ ግጥም ዓወት ሒዛ ክትወጽእ ትጽቢት ዝግበረላ እዩ። ጽባሕ ሰዓት 4 ጸወታ እተካይድ ጋንታ ቀይሕ ባሕሪ ምስ ኣልታሕሪር እዩ ጸወታ ዘለዋ። እዘን ተመሳሳሊ ነጥቢ ሒዘን ናብ ሜዳ ዝኣትዋ ጋንታታት እምበኣር ቀይሕ ባሕሪ ኣንጻር እታ ብተመሳሳሊ ከም ናታ ነጥቢ ሒዛ እትጓዓዝ ዘላ ጋንታ ኣልታሕሪር እተካይዶ ግጥም ተመሳሳሊ ብቕዓት ሒዘን ብምህላወን እዚ ግጥም እዚ ኣቐዲሙ ኣቓልቦ ረኺቡ ዘሎ ጸወታ ኮይኑ ቀሪቡ ኣሎ። ኣብ ዓለም ሰራዩ ንስሪ ናይ ኤሪትራ ተዋሊዱ ኣንበሳ ስፖርታዊ ዓውረ ስፖርታዊ ዓውረ ኣቶም በዓል ጎሚዳ ኤሪትራና ወሊዳ ኤሪትራና። ዓመታዊ ዝካየድ ስፖርታዊ ውድድር እዚ ተወርዋሪ ሎሚ ዓርቢ ፈሊሙ ኣሎ። ስፖርታዊ ውድድራትና ንቕሎን ልምዓትን ድልዋት ንኽህሉ እንተታትን ብዝብል ቴማ ድማ እዩ ፈሊሙ ዘሎ። ሎሚ ድማ ኣብዚ መደብ ነዚ ውድድር ዝምልከት ትሕዝቶ እዩ ክህልወና። ኣብ መስመር ድማ ዕዱም ምሳይ ኣሎ። ብምሉእ ሽምካ ክንጅምር። ስመይ ሃብቶም ሃይለ ይበሃል። ሓላፊ ውድድርን ስነ ስርዓት እዚ ተወርዋሪ ሓይሊ። እወ፣ ውድድራትና ሎማዓንቲ እዩ ጀመርቱ ጸወታ ፈንቂጡ ዘሎ። ኣብ ዓመት ዓመት እዩ ውድድር ንቐጻሊ ዝካየድ። ዝሓለፈ ዓመት ኣካይድና፣ ሕጂ ሓደ ዓመት ከዓ እዛ ውድድር ከዓ ጀሚርና ኣለና ማለት እዩ። እወ። ኣብ መንጎ ሸውዓተ ጋንታታት እዩ፣ ሽዱሽተ ክፍለ ሰራዊታት፣ ሓንቲ ክፍልታት ግንባር ማለት እዩ። እወ፣ ጋንታታትና እዚ ሎሚ ዓመት ካብቲ ኩሉ ናይ ማእቶታውን ናይ ገለን ኣዕሪፈን ኣብ ዝግጅተን ሓበሬታ ስለተዋህበን እወ። ኣብ ምድላዋት ጽቡቕ እየን ተዳልየናሉ። ሎሚ ዓንቲ ብዝረኣናየን ክልተ ጋንታታት ኣብ መንጎ ብድሆን ባርዕን፣ እወ። ባርዕ ማለት 525 እያ፣ ብድሆ ማለት ከዓ 22 እያ። ብክልቲኡ ኣብቲ መደባት ዕጫ ንዕሊ በፂሕዎ። ክልቲኤን ከዓ ናይ ነዊሕ መቐናቕንቲ ዝኾና ጋንታታት እየን ነይረን። ብክልቲኡ ከዓ ሎሚ ዓንቲ ጋንታ ደቂ ኣንስትዮ ብድሆ 1-0 ተዓዊታ። ኣብ ደቂ ተባዕትዮ ከዓ ሕጂ ፀወትኡ ተዛዚሙ ኣሎ። ጋንታ ብድሆ 2-0 ፀወታ ዛዚማቶ ኣላ። ብጣዕሚ ፅቡቕ ፀወታን ሰሓቢ ውድድር ዝተራእየሉ እዩ ነይሩ እዚ ውድድር። እወ፣ እዚ ውድድር ሓፈሻዊ ኣንዳታን ሪማንዳታን ኮይኑ እወ። ኣብ መንጎ ዘን ሸውዓተ ጋንታታት ኮይኑ ቀዳማይ ዙርያ ካብ ዕለት 1 ስጋ ዕለት 25 ክወስድ ከሎ ካልኣይ ዙርያ ከዓ ክንዲ እዩ ክወስድ። እወ። ነትን ዳርጋ ንክልተ ወርሒ ዝኸውን እዩ ውድድር ዝካየድ ዘሎ ማለት እዩ። እተን ንካየደን ውድድራት ከዓ ኩዕሶ እግሪ፣ ቮሊቦል፣ ኣትሌቲክስ፣ ጨመተ ተኹሲ ዘማልአ ማለት እዩ። ሽዱሽተ ዓይነታት ውድድራት ኢና ነካይድ ዘለና። እወ፣ እዚ መኽፈት መዓልቲ ኩለን እቶም ኣብ ከባቢ ዘለዉ ሰራዊትና ወፍሪ ልምዓት ዘለዉ ብምሉአን ናህታቶም ክድግፉ ናብዚ ቦታ መፂኦም እዮም ዘለዉ። እዎ ከዓ እቲ ከባቢ ከዓ ናይ ሰራዊት ክፍለ ሰራዊት 22 ዞባ ስለ ዝኾነ ብምሉእ እቲ ሰራዊትን ዕዱማት ኣጋይሽን ተረኺቦ ብፅቡቕ እዩ ተዛዚሙ። እዎ፣ ኣብተን ናይ ጋንታታት ድልውነተን እታ ዓሚ ቻምፒዮን ዝወሰደት ጋንታ ባርዕ ሕጂ ብጋንታ ብድሆ 2-0 ሎም ተሳዒራ ኣላ መኽፈቲ ፀወታ ማለት እዩ። እወ። ዓሚ እዛ ጋንታ ባርዕ ቻምፒዮን ወሲዳቶ ነይራ ነዚ ውድድር። ሕጂ ፅባሕ ቀዳም ብደቂ ኣንስትዮ ዓላ ምስ ኣልጌን፣ ብደቂ ተባዕትዮ ከዓ ዓላ ምስ ተኮር ክራኸባ እየን ማለት እዩ። ፅባሕ ቀዳም ሰንበት ዕረፍቲ ኮይኑ ንቐፃሊ ግን ሰሙን ካብ ሶኒ ስጋዕ ቀዳም ዝካየድ ውድድር እዩ። እወ፣ ኣብዚ እቶም ዝፃወቱ ተፃወትቲ ከምዚ ኩሉ ግዜ ዓመት ዓመት ንገብሮ እወ። እቲ ክፍለ ሰራዊታት ካብ ታሕቲ እየን ዝጅምራ ኩሉ ግዜ። ካብ ሓይሊ ኢለን፣ ቦጦለኒ፣ ብርጌድ ኢለን ብክፍለ ሰራዊት ቀሪበን እየን ሕጂ መፂአን ዘለዋ። ንሕና ከዓ ካብዚ ውድድር ተኸታቲልና ከዓ ነታ ዓባይ ጋንታ ናይ ዝተወርዋሪ ጋንታ ሓሪና እወ። ንዓ ካብዚኦም ኢና ተፃወቶት ንመርፅ። ኣብቲ ናይ ምክልኻል ኣብ ከረን ዝካየድ ከዓ እወ። ካብዞም ተፃወትቲ ሒዝና ኢና ናብቲ ውድድር ንሳተፍ። ካብቲ ውድድር ተሳተፉ ከዓ ፍፁም ንዞባ ማእኸል ክለባት ፍታሕ ኣለዎም። እታ ገንዲ ጋንታ ሓሬና ትበሃል ሕጂ ካብዞም ክፍለ ሰራዊታት ዝወፁ ተፃወትቲ ነዚ ውድድር ሕጂ ኣብ ክለባቶም ንክፃወቱ እዩ ተፈቒድዎም ዘሎ። ካብኣቶም ከዓ ካብዚ በዚ ሰንሰለት ዝሓለፉ ተፃወትቲ ከዓ እወ። እዚ ዳርጋ ኣርባዕተ ኣባላት ናሽናል ቲም ኮይኖም ናብዚ ውድድር ኣይደየቡን። ኣብ ዝግጅት ናሽናል ቲሞም እዮም ዝርከቡ ዘለዉ። ናይ ዝተወርዋሪ ዓመት ዓመት ከምኡ እቲ ዕቤት ካብዚ ዘለዎ ናብቲ ሓደ ካብቲ ሓደ እንዳዓበየ እዮም ዝኸዱ። እወ፣ ነቲ ናይ ከረን እኮ ኣብዚ ዝተኻየደ ውድድር ብቮሊቦል ብክልቲኡ ፆታ ኢና ወሲድናዮ ነይርና። እወ። ካብዚኦም ኣብዚ ንገብሮ ውድድር እንዳተካእና ኢና ንኸይድ። ብቮሊቦል ቻምፒዮን ኢና። ኣብ ኩዕሶ እግሪ ቁሩብ ክሳይ ውድድር ትሕት ኢልና ኢና። ሕጂ እቶም ዝጎድሉና ተፃወትቲ ከዓ ካብዚኣቶም ተኪእና ንዝመፅእ ክልተ ዓመት ድልውቲ ጋንታ ሓሪና ኣዳሊና ኢና ነቲ ውድድር ንቐርቦ። እወ፣ ኣብዞም ዓለምቲ እኮ ከምቲ ድለ እኮ እቲ ዕድላት ኣይረኸብዎን እዮም ዘለዉ። እወ። እቶም ቀዲሞም ኣብ መጀመርታ ዝረኸቡ ዕድል ግን እሶም እዮም ነተን ጋንታታቶም ዝኣልዮም ዘለዉ። ምስቲ ናቶም ተውህቦታት ዘሎን ካብ ሓደ ሓደ ካብ ሰባት እዩ ካብ ካልእ ናይ ኢንተርነት ነገር ተወከስዎ ገይሮም ነዘን ጋንታቶም ኣብ ፅቡቕ እዮም ዝግጅት ገይሮም። ዳርጋ ዞባ ማእኸል ዝካየድስ ኣብዚ ዓይነት ፀወታ እዮም ሎማዓንቲ ኮሪዕና ኮይሎም ብናይ ክልቲኦም ኣሰልጠንቲ ወገን ምዕባለ ፅቡቕ እዩ ዘሎ። ንቐፃሊ ግን ንሶም እቲ ደረጃኦም እቲ ጎስጓስ ሓበሬታ ንዓና ዝገብረልና እቲ ትምህርቲ እንዳወሰኹ ናብቲ ናይ ዝነበረ ግጥም ዕውትቲ ጋንታ ንዝኾነት ጋንታ ብድሆ ሒዝዋ ዘሎ ስልጣን ኢና ክንረኽቦም። ሃሎ። ሃሎ። ሰላም፣ ሙሉእ ሽምካ ምስ ሰማዕትና ተላለየና። ኦኬ፣ ሙሉእ ሽመይ ኤስሮም የማነ ክብሮም ይበሃል። ኣሰልጣኒ ጋንታ ብድሆ ሎሚ ዓመት ዝሕዛ ዘለኹ ማለት እዩ። ሕራይ ኤስሮም፣ ፈለማ እንኳዕ ሓጎሰካ ኣብ ናይ መኽፈቲ ዕለት ተዓዊትካ ክትወፅእ ምኽኣልካ እንዳበልኩ፣ እስከ ሓፈሻዊ ውድድራት ከመይ እዩ ዘሎ? እዋ፣ ሕጂ እቲ ውድድራት እኮ ፅቡቕ ሕጂ እንዲ ዝጅምር ዘሎ። እዋ። ብጣዕሚ እቲ ናይ መኽፈቲ ፀወታ ቁሩብ ትርር ከም ዝብል ተረዲእና ነይሩ። እዋ። እቲ ብዓብዩ ከዓኒ ናይ ተወርዋሪ እዚ መቀናቐንቲ ዝበሃላ ጋንታታት ክልቲአን እየን፣ እንዳ ብድሆን ባርዕን እየን ካብ ነዊሕ ዓመታት ማለት እዩ። ሕጂ እዚ ናይ ሎማዓንቲ ቁሩብ ትርር ከም ዝብል ርዱእ ጌርና ወሲድናዮ ነርና። እዋ። እቲ ንሕና ዝተዳለናሉ ንኣስታት ሰለስተ ወርሒ ዝኣክል ቅድሚኡ እውን ዳርጋ ኣብ ሽዱሽተ ወርሒ ዳርጋ ኣብ ኩዕሶ እዮም ነይሮም እቶም ተፃወትትና። ምስቲ ክሊማና ድዩ ምስቲ ገለ ኩሉ ነገር ንሕና ረቢሕናሉ ማለት እዩ። ፀወታ ረቢሕናሉ ክንወፅእ ኢልና ኢና መዲብና ነርና። እዋ። ከምቲ ዝድለ ከዓ ረቢሕናሉ ንብል። ሕራይ እስከ ከም ዝፍለጥ እዛ ምሳኹም ሎማዓንቲ ተፃወተት ጋንታ ናይ ዝሓለፈ ዓመት ቻምፒዮን ነይራ እሞ እስከ ምስጢር ዓወትኩም እንታይ እዩ ነይሩ? እወ፣ ሕጂ ማለት ኩሉ ግዜ ከም ልሙድ ስኒ ወላ ካብ ቀደም ኣትሒዝና ናይ ዓመት ቻምፒዮን ጥራሕ ዘይኮነስ ወላ ካብ ቀደም ሲ ኩሉ ግዜ ኣብ መንጎ ክልቲኤን እዩ ዘሎ ህልኽ። ወላ ብዓሰብ ከለና እዋናት ዝነበረሉ ገለ እወ። ነዊሕ እዩ ጸኒሕና ኣብ ከምኡ በቲ ትስዕር ንሕና ኣብ 2019 ጎብለል ጌርና እሶም ከዓ ሕጂ ንሕና ከዓ ነዚኣስ ከመይ ጌርና ነብል ኢና ብጣዕሚ ጽቡቅ ፕሪፐር ኢና ጌርና። ቀዳመይቲ ዓወት መቸም ኣቢልናዮም ኣለና። ንቐጻሊ ከዓኒ ነተን ካልኦት ጋንታታት በቲ ዘለና ብቕዓት እንዳገበርና ቴክኒኮም ገለመለ ኩሉ ነገር እንዳገበርና ክንሃንጾም ንጽበ። ልዕሊ ኩሉ ንኣሽቱ ቆልዑት ኣለዉ ማለት ሓደሽቲ ገለ ተጻወቲ እወ። ኣፍሪና ኣለና ኢና ንብል። ምክንያቱ እታ ናይ ዓመት ዝነበረት ጋንታስ ዳርጋ ፍርቃ እወ። ብካልኦት ተኪእና እያ ብቆልዑት ማለት እዩ። ሕጂ ንቐጻሊ እሱ ኢና ንጽበ ዘለና ማለት እዩ። ተዓዘብቲ ዝበዝሕ ኣብ ናትና ዝነበሩ እዮም። እቶም ኣባላትና ስለ ዝነበሩ እወ። ኣብ ሜዳና ብምዃኑ ኩነታት ክሊማ ከዓ ክሳዕ ሎሚ ሕጂ ደበና እዩ ዘሎ፣ ግን ጸቕጢ ኣለዎ ንእሽተይ እምበር ክሳዕ ሕጂ በቃ ኣብ ዛሕሊ ኢና ጌርና። ኣንሕና ሲ ምስ ቦታና ምዃኑ እወ። ክሳይ ኢና ንደሊ ነርና። ፀሓይ ክትወፀናስ ንምህለል ሓንሳብ ድሕሪ ሰዓት 10 ክንጅምር ንደሊ እወ። ኣቢና ግን ብዝያዳ በቲ ክሊማ ንሕና ረቢሕና ኣሎ ሕጂ ማለት እዩ። እዋ እታ ናይ 2019 ክንደግማ ኢና ንሕና ሲ መዲብና ዘለና። ስፖርት ኮይኑ ምስ ዝሰርሕ ዘሎ ዕዱም እዩ ዕላል ክህልወና። ሃሎ። ሃሎ። ከመይ ውዒልካ? እግዚኣብሔር ይመስገን። ሕራይ ፈለማ እስከ ምስ ሰማዕትና ከላ ሽምካ ትላለየና። ተስፋለም ተኪኤ ገብረ ይበሃል። ኩዕሶ መርበብ ኣብ እዚ ተወርዋሪ ሓይልታት ብጣዕሚ ኩሉ ግዜ ዓመት ዓመት ነካይዶ ከም ዝውድእ ኮይኑ ኩለን ጋንታት ከዓ ተዳልየን ዝቐርባሉ ኣብቲ መንጎ ጋንታት ወኒ ዘለዎ ጋንታት ብጣዕሚ ፅቡቅ ገለ ዝካየድ ብሓፈሻ እቲ ዝሓለፈ ዓመታት እዋ። ሎማዓንቲ ሰዓት 2 ኢና ክንጅምር። ኣብቲ ኩዕሶ እግሪ ግን ከምቲ ቅድሚ ሕጂ ዝፀንሐ ብጣዕሚ ፅቡቅ ኢና ክንርኢ ፀኒሕና። እዋ። ዋላ ኣብቲ ዝሓለፈ ክትሪኦ ከለካ እቲ ጋንታና ብሓፈሻ እቲ ናይ ዝተወርወረ ሓይሊ ጋንታ ሓሬና እዋ። ዕውት እያ። ዳርጋ ዝበዝሕ ዓመት ኣብ ፈንቅል ከይዳ ተዓዊታ ትመፅእ፣ እዚ ናይ ሓይልታት ምክልኻል ኤርትራ እውን ኣብ ኩሉ ኣብ ደረጃ ኣትያ ትመፅእ ጋንታ እያ። እዋ። እታ ጋንታ ከዓ ካብ ዜና ኢኻ ትምስረት። ካብዘን ግንባር። ሸውዓተ ጋንታታት ኣለዋና ሕጂ ካብኣን ተመሪፆም ዝመፁ እዮም እተን ተፃወትና። እዋ። ኣብቲ ደረጃ እውን ብኩሉ ግዜ ኣላ እታ ጋንታ። ዋላ ኣብዚ ዝሓለፈ እዚ ናይ ሕጂ ናይ ቅድሚ ክልተ ወርሒ ዝነበረ ፀወታታት እውን እዋ። ተዓዊትናሉ ዝመፃና ዓውዲ እቲ ብሓፈሻ ክንሪኦ ከለና እታ ጋንታና ሲ ኩሉ ግዜ ዕውት እያ። እቲ ዘሎ ሕጂ እውን እቲ መንፈስ ክትሪኦ ከለኻስ ብጣዕሚ ፅቡቅ። ብሰፊሑ ከዓ ናይ ምሸት ሰዓት 2 ስለ ዝጅመር ሕጂ እቲ ፀወታ ኣብ እዋ። ቀፃሊ ክኸውን እዩ። እቲ ካብቲ ናይ 2002 ዝጀመረትና መጀመርያ እዚ ሓይልታት እዋ። እታ ጋንታና ኣብ ላዕሊ ክትጅምር ከላ ሲ ዳርጋ ኩሉ ግዜ ኣብቲ ቅድሚት እያ ትስራዕ። ሕጂ ብኣንፃሩ ብድሕሪኡ ከዓ ነቲ ዝነበረ ምንታን ከይሃስስ ነቲ ዝነበረ እናበልና እናተካእና ገለ ኢና ንኸድ ኩሉ ግዜ ክንፅዕር ከለና ንሕና። እዋ። ነቲ ፀወታት ከመይ ጌርና ንሽፍኖ ነቲ ዝነበረ ከዓ እቲ ዓውዲ ወላ ብደቂ ኣንስትዮን ብደቂ ተባዕትዮን ሲ ኩሉ ግዜ ኣብቲ ቅድሚት ስለ ዘላ ሕጂ ንድሕሪት ንኸይትምለስ ኢና ንፅዕር። ዝተወርሓ ሕዚ ብጣዕሚ ፅቡቅ። ብጣዕሚ ከማን ንሱ እቲ መሰረት ከማን ካብኡ እዩ፣ ካብቲ ላዕሊ ዘለዉ ሓለፍትና ክሳብ ዝተሓተ ተኣሽሙ ሲ እዋ። ተገዲስና ንሰርሐሉ፣ ንሶም እውን ዓቲቦም ነቲ ስራሕ ከም ተኣሽሙ ገይሮም ዝወስድዎ እሱ ከዓ ንዓና ነዚ ኩሉ ናብ ዓወትን ናብ ካልእን ከብፅሓና ዝኽእል። እቲ ናቶም ድፍኢትን ናቶም ፃዕርን ናቶም ጉያ ምሳና ሃለኽለኽ ዝብሎ እዋ። ኣብ ከምኡ ሕጂ ንዓና ንቕድሚት ንዓወትን ገለን ዝስጉመና ኩሉ ግዜ። ምድልዋቶም ፅፉፍ። ኣነ ሕጂ በቲ ናይ ዓመት ሎሚ ሓንቲ ሰዓት 2 ኢና ክንጅምር። እዋ። እቲ ምቅርራብ ሕጂ ዕፅ ጌርካ በዚ ክትሪኦም ከለካ ግን መሊሱ ወሲኹ ናይ ዓሚ ዝነበረ ህልኽ ኣብ መንጎ እተን ጋንታታት እዋ። ንሕጂ ከዓ እዋ፣ እተን ዓሚ ዝነበራ ሲ ደግሞ ቀሪዮም ገለ ኢልና ኣብዚ ሕጂ ብፍላይ 25 ሲ ዓሚ ሻምፒዮን ነይራ ብኩሉ እዋ። ሎሚ 22 ከዓ ብክልቲኡ ፆታ ስዒሮም ኣለዉ እቲ ኩዕሶ እግሪ። ኣብቲ ቮሊቦል ከም ሸታ ኢና ክንርኢ ገለ ኢና ንብል ዘለና ንሕና ሕጂ። እዋ። እቲ ፀወታ ግን መሊሱ ከም ዝሕይል የርእየካ፣ ካብቲ ዝነበረ መሊሱ ንላዕሊ ይውስኽ። ብቑዓት እየን ዘለዋ፣ ብጣዕሚ ፅቡቅ ኣለዋ። ዋላ ክትሪአን ናይተን ጋንታታት ገለ ሲ ትሬነር እዚ ክልተ መዓልቲ ክሪአን ቀኒያ ንዘወር ንብል ናብቲ መትከላቢ። እዋ። እቲ ዝነበረስ ወሲኸን ኣሉ በቃ ካብቲ ሕጂ ድሓር ሕጂ እውን እቲ ኣብ ተዛማዲ ዕረፍቲ ብምዃኑ እቲ ሃብታትና ካብቲ ኩሉ በረኻን ገለን ዝፀንሖ እዋ። ሕጂ ንዕኡ ዘቢልካ ግዲ ኮይኑ እቲ ስፖርት ብጣዕሚ ህልኽ ዘለዎ ፅቡቅ ከዓ በቃ ትሪኦ እቲ ምንቅስቃስ ብወኒ ናይቲ ሰራዊት የርእየካ። ናይ ኩሉ እዋን ሰሓቢ ኣቓልቦ ግጥም ደርቢ ማንቸስተር ጽባሕ ሰንበት መበል 192 ርክቡ እዩ ክጽምብል። እዚ ናይ ጽባሕ ሰንበት ርክብ እዚ እታ ናይ ኤውሮጳን ናይ ሊግን ጎብለል ኣንጻር እታ ብደገፍ ቢልዮነር ኣብ ዳግመ ትንሳኤ እትርከብ ዘላ ዓርሞሽሽ ክለብ እዩ ዝኸውን ዘሎ። ማንቸስተር ዩናይትድ ብብዙሓት ኣብዚ ናይ ደርቢ ጸወታ ዓወት ሒዛ ክትወጽእ ትሑት ተኽእሎ ከም ዘለዋ እዮም ዝገልጹ ዘለዉ። ሰር ጂም ራትክሊፍ እውን ኣብዚ ግጥም ካብዛ ክለቡ ዓወት ክመጽእ ትጽቢት ከም ዘይብሉ ይንገር። ርክብ ናይዘን ክልተ ክለባት ኣብ ዝሓለፈ ግዜያት እንተተመልኪትና እውን ነዚ ግምት እዚ ዘራጉድ ውጽኢታት እዩ ከመዝግብ ጸኒሑ። ዕብላለ ሲቲ። ናይ ዝሓለፈ ዓመት ርክብ እዘን ጋንታታት ንኣብነት ፎደንን ሃላንድን ብዝሳዕስዕሉን ነፍሲ ወከፎም ብዘመዝገብዎ ሃትሪክ ማንቸስተር ሲቲ 6 ብ3 ዝተዓወተትሉን ካብ ዝኽሪ ደገፍቲ ዩናይትድ ዘይሃስስ ዝኽሪ እዩ። ኣብ ዝሓለፈ ወርሒ ጥቅምቲ ናይ 2023 እውን ማንቸስተር ዩናይትድ ብሲቲ ኣብ ሜዳኣ ዝወረዳ ናይ 3-0 ስዕረት ናይ ቀረባ ተዘክሮ እዩ። ኣሰልጣኒ ማንቸስተር ዩናይትድ ተን ሃግ እምበኣር ተጻወቱ ነዚ ናይ ጽባሕ ግጥም ተዳልዮም ከም ዝቐርቡን ክለቡ በዳሂት ኮይና ከም እትቐርብን ገሊጹ ኣሎ። ኣብ ባይታ ግና ነዚ ኣብ ዝሓለፈ ውድድር FA ካፕ ብናይ ሃላንድ ሓሙሽተ ሸቶታት ዕብላለ ዝደመቐ ሲቲ ክረትዓ ዘለዎ ተኽእሎ ኣብ ዕድል ኩዕሶ ዝምርኮስ ኮይኑ ቀሪቡ ኣሎ። እዚ ኔዘርላንዳዊ ብተወሳኺ ሓያል ጋንታ እያ፣ ካብኣ ዝሕይላ ጋንታታት ግና ኣለዋ ክብል ናብ ሲቲ ዝቐንዐ ዘረባ ወርዊሩ ኣሎ። ዕውቲ ዝሓለፈ ዓመት እያ፣ እዚ ከም በዳሂ ነገር ኮይኑ ክረአ ይኽእል እዩ፣ ንሕና ድማ ብድሆ ኣይንጸልእን ኢና ኢሉ ኣሎ። ዩናይትድ ኣብዚ ዓመት ኣብ ኩሉ ውድድራት ካብ ትሽዓተ ግጥማት ሸውዓተ ዓወት ሒዛ ዘላ እያ። እንተኾነ ግና ኣብ ብቕዓታ ገና እተተኣማምን ኮይና ብዘይምቕራባ ኣብ ልዕሊ ዓላሚኣ ጸቕጢ ካብ ምፍጣር ኣይቦኸረትን። ምስ ኣብዚ ሊግ ኣብ ካልኣይ ደረጃ እትርከብ ሲቲ ዘለዋ ናይ 15 ናይ ነጥቢ ፍልልይ ኣብዚ ናይ ሰንበት ጸወታ ክጎድል ድዩ ክብርኽ ድማ ጽባሕ ዝምልሶ ሕቶ እዩ። ካብ 14 ጸወታታት ኩሉ ውድድራት 13 ዓወት ኣኪባ ዘላ ሲቲ ሒዛቶ ብዘላ ብቕዓት ኣብ ዓላሚኣ ዓቢ ርእሰ ምትእምማን ኣሕዲራ ኣላ። ካብዚ ተበጊሱ ጓርዲዮላ ብቁጽሪ ክሳዕ ክንደይ ብዙሓት ክለባት ኣብ ውድድር ሻምፒዮንነት ይሃልዋ፣ ክለቡ ጥራይ እቲ ዝግባኣ ስራሕ ንሻምፒዮንነት ኣብ ግብሪ ከም እተውዕል ሓቢሩ ኣሎ። ኣብ መጉዳእቲ ተጻወትቲ ብዙሕ ሸቕላ ዘይብላ ሲቲ ምውሃድ ደብሩንን ሃላንድን ናብ ዝነበሮ ተመሊሱ ብምህላዉ ተፈራሒት ጋንታ ኮይና እያ እትርከብ። ሃላንድ ኣንጻር ነፍሲ ወከፍ ናይዚ ሊግ ክለብ ኩዕሶን ሰኪዐትን ከራኽብ ክኢሉ ኣሎ። ናይዚ ውጽኢት መስመር መጥቃዕቲ እዛ ክለብ ብዙሕ ዘሻቕል ኣይመስልን። መስመር ምክልኻላ ግና ሓደ ካብ ሃጓፋታ እዩ። ካብ 26 ጸወታታት 27 ሸቶታት ከዝርቕ ብምኽኣሉ፣ እዚ ኣብ ታሪኽ ጉዕዞ ጓርዲዮላ ምስዛ ክለብ እቲ ዝበዝሐ ብምዃኑ እዩ ክብረ ወሰን ሒዙ ዝርከብ። ሲቲ እዚ ጸወታ ካብ ርክብ ክልተ መቐናቕንቲ ደቂ ከተማ ጋንታታት ሓሊፉ ኣብ መንጎኣን መንጎ ሊቨርፑልን ዘሎ ናይ ነጥቢ ፍልልይ ንምጽባብ እቲ ዝዓበየ ዕማማ ኮይኑ ቀሪቡ ኣሎ። ብወገን ማንቸስተር ዩናይትድ ናብዚ ግጥም ማህሰይቲ ዝወረዶም ብሩኖ ፈርናንደዝን ራፋኤል ቫራንን ናብ ግጥም ድልዋት ክኾኑ ተስፋ ተንሃግ እዩ። ንብሩኖ ኣብነታዊ መራሒ ክብል ዝጸውዐ ተንሃግ ኣብ ፕሪምየር ሊግ ዝበዝሐ ዕድላት ኣብ ምፍጣር ከም ዝርከብ ብምግላጽ ኣብዚ ናይ ጽባሕ ጸወታ እውን ዓቢ እጃም ከበርክት ከም ዝኽእል እዩ ዝሕብር። ማንቸስተር ዩናይትድ ብዘይ ሸሞንተ ቀወምቲ ኣባላታ ናብ ጸወታ ትኣቱ ከም ዘላ እዩ ዝጥቀስ። እቶም ኣብ ጥርጣረ ኣትዮም ዘለዉ ተጻወቲ ብዘይ ብሩኖ ፈርናንደስን ራፋኤል ቫራንን ካስሜሮን ገዲፍካ ከም ሃሪ ማጉዋየር፣ ራስመስ ሆይለንድ፣ ሉክ ሾ፣ ሊሳንድሮ ማርቲነስ፣ ሜሰን ማውንት፣ ኣሮን ዋን-ቢሳካን ዝበሉ ሬድ ዴቪልስ ኣብዚ ናይ ጽባሕ ጸወታ ዘይርከቡ ተጻወትቲ ምዃኖም ይግለጽ። ናይዚ ውጽኢት ድማ ኣብ መስመር ምክፍፋልን ምክልኻልን ንተንሃግ ውሑድ ምርጫታት ጥራዩ ገጢምዎ ዘሎ። ብዘይካዚ ሎሚ ቀዳም ፈላሚ ጸወታ ኮይኑ ዝቐርብ ፕሪምየር ሊግ ዘእንግዶ ካልእ ግጥም ደርቢ እውን ኣሎ። ቸልሲን ብረንትፎርድን ዝራኸባሉ ደርቢ ለንደን። ቸልሲ ብረቡዕ ኣብ ውድድር FA ካፕ ብዘመዝገበቶ ዓወት ናብ ውድድር ርብዒ ፍጻመ ዝሰገረት ኮይና፣ ሎሚ ድማ ናብ ምዕራብ ለንደን ተጓዒዛ እያ። ካብ ካልኦት ክለባት ብዘለዋ ጎደሎ ጸወታ ናይ መበል 25 ጸወታኣ ምስ ክለብ ብረንትፎርድ ከተሰላስል እያ። ኣብ መበል 11 ደረጃ እትርከብ ቸልሲ ኣብዚ ኩነታት ንፖቸቲኖ በዳሂ መስርሕ ከሕልፍ እያ እትገብሮ ዘላ። ካብ ሓሙሽተ ዝሓለፉ ናይ ሊግ ግጥማታ ኣርባዕተ ግዜያ ዝኸሰረት ብረንትፎርድ ኣብ መበል 16 ደረጃ እትርከብ ዘላ። ካብዚ ንላዕሊ ክጻወር ኣይክእልን። ቃል ማርከስ ራሽፎርድ። ኣጥቃዓይ ማንቸስተር ዩናይትድ ማርከስ ራሽፎርድ ሰባት ኣብታ ክለብ ንዘለዎ ተወፋይነት ኣብ ምልክት ሕቶ ከእትዉ ከም ዘይብሎም ተዛሪቡ። ወዲ 26 ዓመት ኮይኑ ዝርከብ እዚ ኣብ ዝሓለፈ ቀረባ ግዜ ኣብ ዙረት ምንባሩ ስዒቡ ንጸወታ ውድድር FA ካፕ ክለቡ ክስለፍ ብዘይምኽኣሉ ምስ ክለቡን ኣሰልጣኒኡን ኣብ ምፍሕፋሕ ዝኣተወ ራሽፎርድ እንሆ ኣብዛ ጋንታ ዘለኒ ተወፋይነት ኣብ ምልክት ሕቶ ክኣቱ እንተኽኢሉ ጥራየ ክዛረብ ዝስማዕ ክብል መረርኡ ከስምዕ ተረኺቡ። ቀጺሉ እዚ በዓል ፍቱው ጠባይ ምዃኑ ዝንገረሉ መንእሰይ ኣመዝጋቢ ሸቶ ሰባት ንኹሉ መንነተይ ኣብ ጥርጣረ ዘእትውዎ ዘለዉ ኮይኑ ይስምዓኒ ኣሎ። ኣነ ዕባይ እዛ ከተማ እየ። ካብ ንእስነተይ ኣትሒዞም ስድራ ቤተይ ነዛ ምልክት እዛ ክለብ እዚኣ ክለብስ ኩሉ ነገሮም ለዊጦም እዮም ይብል። እዚ ካብ ወዲ 18 ዓመቱ ኣትሒዙ ምስዛ ክለብ ዝተጠርነፈ ኣጥቃዓይ። ተወላዲ ማንቸስተር ራሽፎርድ ነዛ ክለብ ኣብ 2016 ካብ ዝጽንበራ ኣትሒዙ ካብ 391 ዝተሰለፎም ጸወታታት 128 ሸቶታት ከጽሕፍ ክኢሉ ዘሎ እዩ። ዝሓለፈ ዓመት ብ30 ሸቶታት በዓል ውዕለት እዛ ክለቡ ዝጸንሐ ራሽፎርድ እምበኣር ነዚ ብቕዓቱ ብመጠኑ እውን ክደግም ብምጽጋሙን ውልቃዊ ህይወቱን ተደሚሩ እቲ ካልእ ራሽፎርድ ኮይኑ ከም ዘሎ እዮም ደገፍቱ ዝኣምኑ። ኣብ ልዕሊኡ ድማ ኣብ ሜዳን ካብ ሜዳ ወጻእን ዝተፈላለዩ ነቐፌታታት ኣብ ምቕባል እዩ ዝርከብ። ካልእ ዝኾነ ነቐፌታን መረረን ክሰምዕ ኣይደልን። ካብ ጋዜጠኛታት ይኹን ተንተንትን ማሕበራዊ መራኸብን ካብዚ ንላዕሊ ክጻወር ይኸብደኒ ኣሎ ብምባል ኣብ መወዳእታ ፍጹም ሰብ ኣይኮንኩን፣ ኣብ ጌጋ ተለኹ ንጌጋይ ቀልጢፈ ኣሚነ ኢደይ ዘልዕል ሰብ እየ ብምባል ዘረብኡ ደምዲሙ። ኣብዚ ቀዳመ ሰንበት ኣብ ሰለስተ ሊጋት ኤውሮጳ ኣብ ዝህልዉ ጸወታታት ሎሚ ቀዳም ካብ ሰዓት 6 ኣትሒዘን ብረንትፎርድ ምስ ቸልሲ፣ ኤቨርተን ምስ ዌስትሃም፣ ፉልሃም ምስ ብራይተን፣ ኒውካስትል ምስ ወልቭስ፣ ሊቨርፑል ምስ ኖቲንግሃም፣ ቶተንሃም ምስ ክሪስታል ፓላስ። 8:30 ድማ ኣስቶን ቪላ ምስ ሉተን ታውን ጸወታ ይህልወን። ጽባሕ ሰንበት ኣብዚ ሊግ ሰዓት 4 በርንለይ ምስ ቦርንማውዝ፣ ሰዓት 6:30 ድማ ግጥም ማንቸስተር ሲቲን ማንቸስተር ዩናይትድን ክህሉ እዩ። ኣብ ላሊጋ ስጳኛ ሎሚ ቀዳም ሴቪያ ምስ ሪያል ሶሴዳድ፣ ራዮ ቫለካኖ ምስ ካዲስ፣ ጌታፈ ምስ ላስ ፓልማስ፣ ሪያል ማድሪድ ምስ ቫሌንሽያ። ጽባሕ ሰንበት ድማ ቪያሪያል ምስ ግራናዳ፣ ኣትለቲኮ ማድሪድ ምስ ሪያል ቤቲስ፣ ሪያል ማሎርካ ምስ ጂሮና፣ ባርሴሎና ምስ ኣትለቲክ ቢልባኦ። ኣብ ሴሪኣ ኢጣልያ ሎሚ ቀዳም ኡዲኔዘ ምስ ሳለርኒታና፣ ሞንዛ ምስ ሮማ፣ ቶሪኖ ምስ ፊዮረንቲና። ጽባሕ ሰንበት ድማ ቬሮና ምስ ሳሱሎ፣ ኢምፒዮሊ ምስ ካልያሪ፣ ፍሬዚዮኖን ምስ ሌቼ፣ ኣትላንታ ምስ ቦሎኛ፣ ጁቬንቱስ ምስ ናፖሊ ጸወታ ተሰሪዑ ኣሎ።